ግርም ኮነ፣ ግርም ግርም ግርም። ሽግር የብሉን። ስክሪን ገሊኡ ሸር ከይኑ ጸኒሑ፣ ገሊኡ ኣይኮነን። ሶ ተመሊስና ኣለና። ናይ 20 ደቂቃ ተመሊስና ክንገልጻ ኢና። ሰላም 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 ኣሕዋት ዳግማይ። ሶ እክብ እክብ ክሳብ ትብሉ ናባኹም ከነብላ ኢና እዚኣ ማለት እዩ። ጽቡቕ። ግርም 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 ግርም። ተመሊስናኩም ኣለና ዳግማይ ኣሕዋት። እንታይ፣ what's going on in here? Oh yeah, holy shit. Okay, ሰላም ሰላም ሰላም። ሕጂ እወ ክትብሉኒ ተስፋ ይገብር። ሰላም ሰላም ሰላም፣ ከመይ ቀኒኹም? By the way, I don't know why connection ብጣዕሚ ሽግር ፈጢሩለይ ኣሎ። I guess እታ ኮምፒተር እያ መስለኒ ኣሪጋ። ብዛዕባ ባጀት እንዳምሃርኩስ እታ ኮምፒተር እያ ኣሪጋ፣ ነዊሕ ስለ ዝገበረት እያ። እስኪ ስማዕ ኣለኹ ዶ? እስኪ ድምፂ ሓደ ሓደ ስማዕ ኣለኹ ዶ? ሓደ ሓደ እስኪ በሉ። ሪኦኩም እየ ዘለኹ ሕጂ። ደሓን ስማዕ ኣለኹ? ሓደ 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 ስማዕ እንተልየ። ሕጂ ፅቡቅ። Thanks ፋጭ። Okay, ብቅልል ዝበለ ሰላም ክብል እየ፣ ምክንያቱ ካብቲኣ ስለ ዝቐራ። ሰላም ሰላም፣ ከመይ ትኾኑ ክቡራት? እንቋዕ ደሓን መጻኹም ናብ ሓበሻ ኤዱኬሽን። ሎማዓንቲ ንሪኣ ብሕፅር ዝበለት መኪና ዶ ክትገዝእ ኣለካ፣ ኢንቨስት ዶ ክትገብር ኣለካ፣ ዋላስ ገዛ ክትገዝእ ኣለካ? እዚአን እየን ተን ካልኩሌሽን ኣብዚኣ ክመፅእ። So ሕጂ እውን ሸር ክንገብር ኢና። As a whole ሸር ክገብራ እየ። Thanks ኣንክሻ። እተን ዓንተቦ ዝወሰድና እየን። ቀዳምነት እንታይ እዩ እቲ ዕዳ ዝበሃል? ንስኻ እንታይ ኢኻ ክትገዝእ ዘለካ? እዚኣ እታ ቀዳመይ ትሪኦ ኣለኹም። ፅቡቕን ሕማቕን ዕዳ ዝበሃል ኣብ ክልተ ፈልዮም ኣለዉ። እቲ ፅቡቕን ዕዳን ዝበሃል እንታይ እዩ? So ፅቡቕ ዕዳ ዝበሃል እዚ ኣለኩም፣ good debt ይበሃል። ሞርጌጅ፣ እንድሕር ገዛ ገዚእካ ፅቡቕ ዕዳ እዩ። እንተተማሂርካ ፅቡቕ ዕዳ እዩ። ቢዝነስ እንተጀሚርካ፣ ናይ ባዕልኻ ቢዝነስ ድዩ ዋላ ካልእ ካልእ ኢንቨስትመንት እንድሕር ጌርካ ፅቡቕ ዕዳ እዩ። ሪል እስቴት እንድሕር ጌርካ ፅቡቕ ዕዳ እዩ። ኢንቨስቲንግ እንድሕር ጌርካ ፅቡቕ ዕዳ እዩ። በዚ ትዕደዮ ገንዘብ ወይ ከዓ በዚ ትዕደዮ ዕዳ ፅቡቕ ዕዳ እዩ። በዚ ናብዚ ኢልካ ገንዘብ ትዕደዮ ኣዝዩ እንታይ እዩ? ፅቡቕ ዕዳ እዩ። እንድሕር ንስኻ ግን ንክረዲት ካርድ ትዕደ እንድሕር ኮንካ፣ ወይ ከዓ ንካሽ ኣድቫንስ ትዕደ እንድሕር ኮንካ፣ ንመኪና ትዕደ እንድሕር ኮንካ፣ ወይ ከዓ ኮንሱመር ደብት ትዕደ እንድሕር ኮንካ፣ ወይ ከዓ ፔይደይ ሎንስ ትዕደ እንድሕር ኮንካ፣ ዕዳ ወይ ከዓ ገንዘብ ናብዚ ተውፅእ እንድሕር ኮንካ፣ ብዛዕባ እዚ ተጥፍእ እንድሕር ኮንካ ግን ኣዝዩ ሕማቕ ዕዳ እዩ። ንእሽተይ ኣብዚኣ ክገልፅ። ክሬዲት ካርድ ክብል ከለኹ ኣይትጠቀሙ ኣይኮነን። ክሬዲት ካርድ ክትጥቀም ኣለካ። ግን እንድሕር ናይ 50,000፣ ከም ዝሓለፈ ናይ 50,000 ክሬዲት ካርድ ተሊካ፣ ስለዚ ነዚ as ዕዳ ኮይኑ ኣብ ኣካውንትኻ ምሳኻ እንድሕር ፀኒሑ ሕማቕ ዕዳ እዩ ማለት እዩ። ምክንያቱ ክሳብ 20%፣ ክሳብ 25፣ 20 ገለን ፐርሰንት ወይ ከዓ ካብ ሚእቲ ኢኻ ትኸፍለሉ ኢንተረስት፣ ነቲ ወለድ ናቱ ማለት ትኸፍል። ኣብ ዕዳ ኢኻ ትኣቱ ዘለኻ። ካሽ ኣድቫንስ ከዓ ልክዕ ካብኡ ንላዕሊ እዩ። ካሽ ኣድቫንስ ክብል ከለኹ ምስቲ ክሬዲት፣ ላይን ኦፍ ክሬዲት ምስኡ ሓዊሶም ካሽ ኣድቫንስ ይብካ እዮም። So ነዚ ኣምፂኻ ከዓ እንድሕር ምናልባት እዚ ዕዳ እዚ ኣምፂኻ ናብዚ ሪል እስቴት ድዩ ናብ ካልእ ድዩ ኢንቨስት እንድሕር ገርካሉ ፅቡቅ ዕዳ እዩ። ሽግር ዝበሃል ኣይኮነን። ብኡ እንድሕር ተዓዲኻ ኮንካ ግን ሕማቕ ዕዳ እዩ። መኪና ሕማቕ ዕዳ እዩ። ፔይደይ ሎንስ ዝበሃል ኣሎ። ኣብ ሓበሻና ብዙሕ ኣይንጥቀመሉ ኢና። ፔይደይ ሎንስ ማለት ኣነ ደመወዘይ ካይመፀት ኮላስ ዕዳ ተዓዲ ይመፅእ። ኖ፣ ደመወዝ ምስ ተኸፈልኩሲ ክህበኩም እየ እሞ ሕጂ ገንዘብ ሃቡኒ ማለት እዩ። እዚ ከዓ ሕማቕ ዕዳ እዩ። So ሎማዓንቲ ነወዳድራ ግን ናብዚአን እየ ክመፅእ። ክትዕ ኢና ቀኒና ለንቀነ። እዚኣ ነህትልኩም። መኪና ሓደ ዓርክና ንበሎ ወላ ሓደ ሓውና ንበሎ ብ50,000 መኪና ዋጋ ሂበ መኪና ክገዝእ የብለካ። ኦኬ፣ ናይ 50,000 መኪና እንድሕር ክትገዝእ ኮንካ ፅቡቅ። እዚ ሰብ እዚ ናይ 50,000 መኪና ገዚኡ ኣሎ፣ ክገዝእ ደልዩ ኣሎ። ሎንግ ተርም ወይ ከዓ እቲ ንክንደይ እዩ ንዝብል 60 ማንዝ ዝብል ዘሎ ከዓ 5 ዓመት ማለት እዩ። ን5 ዓመት እያ። ኢንተረስት ወይ ከዓ ወለድ ዝኸፍለላ ዘሎ ከዓ 6 ካብ ሚእቲ እያ። እዚኣ ዳውን ፔይመንት ዝገብረላ ዘሎ ወይ ከዓ ቅድመ ክፍሊት ዝገብረላ ዘሎ ከዓ 10,000 እያ። ስለዚ እዚ ትሬድ ኢን ቫልዩ 00 ሂበ ኣለኹ። ምናልባት ኣረጊት መኪና እንተሊሃካ ምቕያር ማለት እዩ። እሱ ሴልስ ታክስ ኣኮርዲንግ ኮሎራዶ ዘምፅኦ 11.2 ይኸፍል። ካልእ ናይ ታይትል፣ ናይ ሬጅስትሬሽን፣ ናይ ካልእ ፊ ከዓ ክሳብ 3,400 ይኸፍል። ሰብ እዚ ራእይዎ። ጠቕላላ ካልኩሌት እንድሕር ጌርና ናይ ሰብ እዚ ራእዮ። ዕድኡ ጠቕላላ ክንደይ እየን? 40,000 እየን። ናይ ሴልስ ታክስ ጥራሕ ክሳብ 5,600 ከፊሉ ኣሎ። ኣብዚኣ ንህልወኩም። ኣፕፍሮንት ወይ ከዓ ኣቐዲሙ ካብ ጅቡኡ ዝኸፍሎ ዘሎ 19,000፣ እዛ ቁፅሪ እዚኣ ክትሕዝዋ ይደሊ። 19,000 ከፊሉስ ዋጋ 50,000 መኪና ይወፅእ ኣሎ፣ ኣብ ቅድመ ክፍሊት ማለት እዩ። ጠቕላላ ኩሉ ሙሉ እኽብካብ፣ ኩሉ ሙሉ ናይዚ ወሲካ ክንደይ ኣሎ? ክንደይ እዩ ነዛ መኪና እዚኣ ዝኸፍለላ ዘሎ መሲልኩም? 65,400 ቅርሽን። Very bad, right? 65,400 ቅርሺ ከፊሉላ ኣሎ። ድሕሪ 5 ዓመት እዛ መኪና እዚኣ ክንደይ እያ ክሽየጥ ትኽእል ተልኩምኒ ከባቢ 30,000 እያ። ናይ መኪና ቫሊ እንታይ እዩ ዝገብር ኢልና ኩሉ ሻዕ ዲፕሪሺየት እዩ ዝበሃል ኢን እንግሊሽ። ዲፕሪሺየት ቫሊ ኣብ ፅርግያ ምዝዋር ምስ ጀመርካላ መዓልቲ ካብኣ መዓልቲ እንታይ እያ ትኾን? ቫሊ ናታ እንዳቀነሰ እዩ ዝቕንስ፣ እቲ ዋጋኣ እንዳቀነሰ ይቕንስ ማለት እዩ። ዲፕሪሺየት ይበሃል። ስለዚ ሰብ እዚ ድሕሪ 5 ዓመት ከባቢ 65,400 ወፃኢ ገይሩ ፕላስ ናታ ኢንሹራንስ ኣሎ፣ ካልእ 20 ኣሎ ማለት እዩ። ገይሩ ሲ ምንም ናይ 30,000 ይኸውን ኣሰት ኣለዎ ማለት እዩ ክንብሎ ንኽእል ኢና። ቫሊ ናይታ መኪኑ። ሶ ናበይ ክኸይድ? ናብዚኣ ኢንቨስት እንተዘዋፍሮ እዚ ዓይነት ገንዘብ እዚኣ ኸ ክመፅእ፣ ለሰይ ካብቲ 19,000 9,000 ዶላር ክወስድ እየ። ምክንያቱ ንምንታይ እየ 9,000 ወሲደ ንዝብል ዘለኹ፣ እቲ 19 ነበረ፣ እቲ ትሽዓተ ዝብል ዘለኹ፣ እቲ 10,000 ገይሩ መኪና ይግዛእ እየ ዝብል ዘለኹ። ሰከንድ ሃንድ መኪና ይግዛእ። ሕዙኒ። ኢንስተድ ኦፍ 50,000 ሂቡ ዝገዝእ ብ10,000 ሂቡ ሰከንድ ሃንድ ይግዛእ። ነተን ከውፅአን ዝሓሰበ 9,000 ግን ኣብ ኢንቨስትመንት የውዕለን ን5 ዓመት። ተመላሲ ናተን ሲምፕል ከም ትማል ዝረኣናይ ኢንዴክስካ ብ10 ፐርሰንት ካብ ሚእቲኻ ይመለስ። ሶ ወርሓዊ ይኽፈል። ወርሓዊ ናይዛ መኪና እዚኣ ክንደይ ይኸፍል ኢልናዮ? ኣብዚኣ ንልኩም 7,700፣ ሶሪ፣ 773 ቅርሺ ነጥቢ 31፣ 773.31 ኣብዚኣ ክነእትወና። ንሳ ጥራይ ኣይኮንኩን ክእቱ። 1,023 ቅርሺ እየ ክገብራ እዚኣ። ንምንታይ እንተልኩምኒ ናታ ኢንሹራንስ ከዓ ከባቢ 250 ሚኒማም ፉል ካቨሬጅ እዩ ዝኸፍል። ዕዳ ስለ ዘለዎ ሊያብሊቲ ጥራሕ ኣይኮነን ክኸፍል። ዕዳ ስለ ዘለዎ ፉል ካቨሬጅ ናይ መኪና ይኸፍል። ከባቢ 1,023። ሶ ሰብ እዚ ብ10,000 ሂቡ ገዛ፣ ሶሪ፣ መኪና ገዚኡ ኣሎ፣ ወዲኡ ኣሎ። ግን እተን 9,000 እንተዋፊርወን ከ እንታይ እዩ ክመፅእ ዝኽእል? ራእይዎ። ድሕሪ 5 ዓመት ካልእ እውን ኣይኮነን፣ ከባቢ 94,000 ሒዙ ኣሎ ሰብ እዚ። ድሕሪ 5 ዓመት ከባቢ 94,000 ዶ ምሓሽ ሒዘካ ዋላስ ከባቢ 30,000? ምክንያቱ እታ ማኪና ኣላ ምሳኻ ከባቢ 30,000 ፕላስ ስቲል እታ ዝገዛእካያ መኪና ከዓ ናይ 10,000 ሂብካ ዝገዛእካያ ሕጂ ከዓ ድሓን 5,000 ቫሊ ተሃልወካ። ሶ ድሕሪ 5,000 ክንደይ ክህልዎ እዩ? 100,000 ኣለዎ ሰብ እዚ። ሕጂ ብ10,000 ገይሩ ይግዛእያ። ድሕሪ 5 ዓመት እታ ሕጂ ብ10,000 ገይሩ ዝገዛእካ እንታይ ክትኮን? ፍርቂ ትኸይድ ከምቲ ሓዳሽ ማለት ናይ 5,000 ቫልያ ንበላ። እታ 5,000 ናብዚኣ ንደመርና፣ ናብዚኣ 94,000። ሶ ከባቢ ዋ 100,000 ኣለዎ። ዶ ይሕሸካ ዋላስ ኣብ መኪና ውዒልካ ድሕሪ 5 ዓመት ከባቢ 30,000? I know everybody can say that፣ እዚ ከም ትብሉ ማለት ይፈልጥ እየ። ኣይትግዛእ ኣይኮነን መልእኽተይ፣ ክትገዝእ ትኽእል ኢኻ። ክትገዝእ ከለኻ ግን እንድሕር ኣሰት እንተሊካ፣ ኣዝ ናይ ባዕለይ ትብሎ ካሽ ፍሎው እንተሊካ ክትገዝእ ፀገም ዝበሃል ኣይኮነን። ክትገዝእ ሽግር ዝበሃል የብሉን ማለት እዩ። ክትገዝእ ትኽእል ኢኻ። ሶ ልክዕ እዚኣ ኻ ምስ መን ከወዳድራ እየ? ምስዛ ገዛ እዚኣ ከወዳድራ እየ። ትሪኡ ኣለኹም ኣብዚ ለው እንድሕር ሰርች ጌርኩም ሓደ ኮንዶ ሃውስ ኢና ንገዝእ ዘለና። እዚ ሓንቲ ክፍሊ ነትኩም ቨሪ ናይስ ቢዩቲፉል ፅብቕቲ። እዛ ኮንዶ እዚኣ ክንደይ ኣብ ዕዳጋ ኢልና ዘሎ? 160,000። ኣዝዩ ክቡር እዩ። ኮሎራዶ ስለ ዝኾነ እዩ ከቢሩ እምበር ኣብ ካልእ እሞ ትሕቲ 100,000 ክትገዝኣ ትኽእል። ሓንቲ ክፍሊ እያ። ስኮር ፊታ ናታ ንእሽተይ እዩ፣ ፀቢብ እዩ፣ ግን ከባቢ 160,000 ነዚኣ ኻ ክንገዝኣ ኢና። 625 እያ ስኮር ፊታ፣ ግን ኩላ ክሽነኣን ክፍላኣን ኩላ ነገራት ኣለዋ። ኦኬ፣ እዛ ገዛ እዚኣ፣ እዚኣ ነጥቢ እዚኣ ክሕዝዋኹም። እዛ ገዛ እዚኣ ክትካረ እንድሕር ኮይና ከባቢ ክንደይ ክትካረ ትኽእል እያ? ንህልኩም እዚ ናምበር እዚ 1,350። ኦኬ፣ እዛ ናምበር እዚኣ ኣብዚኣ ክሕዛ እየ። 1,350 ክትካረ ትኽእል እያ። ናብ ናይ ሞርጌጅ ካልኩሌሽን ከዓ ነብሲ ሰብ እዚ ዋጋ ናይዛ ገዛ 160,000 ኢና ኢልናዮ። ዳውን ፔይመንት ናይዛ ገዛ እዚ 19,000 ይግበረላ። ምክንያቱ ጠቕላላ ናይተን ናብዛ መኪና 19,000 ክኸፍለን ተሓሰበ፣ እዘን ገዛ እዚአን ኣብ ፍሮንት ማለት እዩ። ኦኬ፣ የኽፈለን ን30 ዓመት ይውሰዳ። ኢንተረስት በዚ ዘሎ ይኽድ ደሓን ሃይ ይግዛእ እያ፣ ከባቢ ሽዱሽተ ይግዛእ እያ። ሶ ፕሮፐርቲ ታክስ ናታ 785 እዩ። ኣብኡ ኣለኩም ፕሮፐርቲ ታክስ ናታ ኣብዚ ክትረኽቦ ትኽእሉ ኢኻ እንድሕር ደሊኻዮ ማለት እዩ። ኣብዚ ኣሎ ፕራይስ ኤንድ ታክስ ሂስትሪ ዝብል ማለት እዩ። ከባቢ 785 ንህሎ ኣብዚ። ሶ ራያ ንመለስ። ሆም ኢንሹራንስ ናታ፣ እቲ ኢንሹራንስ ናታ 500 ክንባ ኢና። HOA fee ማለት ናይቲ ብዛዕባ እዚ ኣይተርፈካኒ ናይቲ ከባቢ ብምሉኡ ሜንተናንስ ዝገብሩ ማለት ናይቲ ካምፓኒ ከባቢ 250 እዩ ዝብል ናታ። እዚኣ ካልኩሌት እንድሕር ጌርናያ እዛ ሞርጌጅ እዚኣ እንድሕር ኣምፂኡ ሰብ እዚ ወርሓዊ ዝኸፍላ 973 ቅርሺ ነጥቢ 28። ሲምፕል። ሕጂ ክገዛእ ይኽእል እዩ። በተን 19,000 ገይሩ እየ ዝብል ዘለኹ ኣነ። ነዛ ገዛ እዚኣ እስከጥርያ ይኽእል እዩ። ኦኬ፣ ዋላስ እዛ መኪና እዚኣ ከባቢ ሽሕን ገለን ናይታ መኪና ከዓ እንታይ ኢና ኣለና? ምስ ኩሉ ሙሉ ደማሚርና ከዓ ከባቢ 1,023 ኢና ኣለና። ቫልዩ ናይታ መኪና ማለት ክኸፍላ ዝግብኦ ወርሓዊ ዝኸፍላ። ኦኬ፣ ንመለስ ናብታ ገዛ። ኣብኡ ሶፋ ጥራሕ ከባቢ 30 40 ቅርሺ ከሲቡ ኣሎ ሓደ። ድሕሪ ግዜ ካልእ ድሕሪ ግዜ እዛ ገዛ እዚኣ ከዓ እንታይ እያ? ኢንስተድ ኦፍ 973 ክንደይ ኢና ኣለና? ረንታ ከዓ ክሳብ 1,350 ከዓ ክትካረ ትኽእል እያ። ካሽ ፍሎው ጥራሕ ከባቢ 400 ቅርሺ ካሽ ኔት ካሽ ፍሎው ይእቱ ኣሎ ናብ ጅቡኡ ሰብ እዚ። ተመሊሱ ኣብ ክንዲ ሕጂ ኢንቨስት ዝግበር ነዛ ገዛ እንድሕር መርፂኡ ነዘን ገንዘብ እዚአን እንድሕር ከባቢ 400 ቅርሺ እየን ንበለን፣ 377 ቅርሺ እየን ንበለን፣ ካ ኢንቨስት ይግበረን። ኦራይት፣ ተን ካሽ ፍሎው ኣካሪዋ ይንበሎ ማለት እዩ። ስለዚአን እንድሕር ረኺብዎን ከዓ ኣብ 5 ዓመት እዘን ገንዘብ እዚአን እዛ ቫልዩ እዚኣ ክንደይ ይረክብ ኣሎ? 29,814። ቴክ ራይት። ንስኻስ መኪና ዶ ምግዛእ ይሕሸካ ዋላ ነዛ ገዛ እዚኣ ምግዛእ ይሕሸካ? ወይ ከዓ ኣብታ ኢንቨስትመንት ይሕሸካ? ኣብ ኢንቨስትመንት እንታይ ኢና ኣለና? ከባቢ 100,000 እዩ ዘሎ ድሕሪ 5 ዓመት። ኣብዛ ገዛ እዚኣ ኸ እንታይ ኣለ? እታ ገዛ ፕላስ ከባቢ 30,000። እታ ገዛ ቫልዩ ናይታ ገዛ ከዓ እንድሕር ከይድናዮ ራእይዎ ኣሕዋት፣ እዛ ገዛ እዚኣ ካበይ እያ ጀሚራ? ከባቢ 40 ገለን 50 ገለን ነይራ 2013። ከባቢ ናብ ክንደይ በፂኣ ኣላ? ናብ 160። ስቲል ሃይ ዝኾነት ገዛ እያ ክትከይድ። ድሕሪ 5 ዓመት እዛ ገዛ እዚኣ ክንደይ ክትመፅእ? ብውሕድ 260 ቅርሺ ክትመፅእ እያ። 260,000 ክትመፅእ እያ። ፕላስ 100,000 ኣብኡ ገይሩ ኣሎ። 30,000 ከዓ ናብቲ ዘዋፈሮ ካሽ ረኺቡ ዘዋፈሮ ከዓ ረኺቡ ኣሎ። ከባቢ 130,000 ኢንቨስትመንት ኣለዎ። ሶ ኣንተ ሸር ኣይኮነትን ነራ፣ ሕጂ ግን ብልክዕ ኣብዚኣ ኣምፂአ ኣለኹ ሸር ኮይና ስለ ዘላ። Think about it። እንታይ ኢና ክንገዝእ ንኽእል? እታ ንእሽተይ እታ ቪድዮ ወዲኣ ኣለኹ 18 ደቂቕ ድሓን ካብ ዝቆርፃ እያ። ላይክ ሕቶ ዘለኩም ወዲእቲ ንስኻ እዚ መኪና ዶ ናይ 50,000 ክትገዝእ ኣለካ ዋላስ ነዛ ዝረኣኽዋ ገዛ ክትገብር ዘለካ? ኩሉ ሓደ ሪኳየርመንት እዩ ኣሕዋት። ኩሎም እቲ ናትካ ክሬዲት ስኮር፣ እቲ ናትካ ኢንካም፣ ነዘን ሎን እዚአን ክቡኻ ኣብታ መኪና፣ ነዛ ሎን እዚኣ ክቡኻ ኣብታ ገዛን ሓደ እየን። ሶ ኣበይ ሕሸካ? ክትገዝእ ትኽእል ኢኻ መኪና፣ ፋን ክህልወካ ክእል እዩ። ምናልባት ፍልይ ዝበለ ኣካይዳ ክህልወካ ክእል ካብ ባጀትን ንላዕሊ፣ ግን ናይ ባዕልኻ ካሽ ፍሎው ዘለካ ሰብ ክትከውን ኣለካ። ሃይ ዝኾነ ኢንካም ኤርነር እንድሕር ኮንካ ሽግር የብሉን፣ ግዝኣዮ፣ ብካሽ ፍሎው ግዝኣዮ ንዑ። ብዛዕባ ንሕና ኣብዚ ንዛረብ ዘለና ናይ ለውጢ ናይ ፋይናንስ ለውጢ ኢና ንዛረብ ዘለና። Is it clear? እታ መግለፂ ፅቡቅ ሰሚዕኩማ ዶ? ርኢኹማ ዶ? ሕቶ ተልዩ ግን ኣብዚአን ክንምልስ ንኽእል ኢና። Thank you ፊሽ። ናባኹም ክገድፋ። ስማዕ ፀኒሐ ምሽ ሓቀይ? ዋላ ሸር እውን ፅቡቅ ፀኒሐ ሕጂ ኣብዚ እውን ሪአ ፀኒሐ ማለት እዩ። ሶ ንሳ እያ እታ ርእስተይ መፅያ ዘላ ንሳ እያ። ንስኻስ እንታይ ክትዕደል ኣለካ? ንስኻስ እንታይ ክትገዝእ ኣለካ? ላይክ ኩሉ ኣለዎ ኣሕዋት፣ ኩሉ doesn't matter ክቡር ይኹን ሕሱር ይኹን ዋላ ካልእ ይኹን that's it ኮምፔር ኢኻ ትገብሮ። ሶ ናይ 100,000 ወረ ኣብዚ ዘለኹ ዓዲ 160,000 ንብሎ ዘለና ናይቲ ሓደ ኮንዶ ሃውስ እምበር ኣብ ካልእ እሞ ትሕቲ 100,000 እውን ትረኽቦ ኢኻ። ሲምፕል እዩ። ትሕቲ 100,000 ትረኽቦ ትኽእል ኢኻ። ናይ 1,000 ቅርሺ ከዓ ከተካርዮ ትኽእል ኢኻ ብቕኡ መጠን ማለት እዩ። ሶ ንስኻስ 400 ቅርሺ ተመላሲ እንዳበለካ ዋጋ 10,000 መኪና ገዚእካ ብኡ ንበር፣ ናይ 400,000 ይኸውን ኔት ርኸብ ወይ ከዓ ኢንቨስትመንት ግበር ማለት እዩ። That's all. Thanks so much. ፅን ኢልኩም ስለ ዝሰማዕኩምኒ። As usual, ሓበሻ ኤዱኬሽን፣ please don't forget to share, subscribe. ዓንተቦ ኣቐዲመ ግን ይቕረታ፣ እቲ ሲስተም somehow ኮንፊዝ ገይሩ ሸር ክገብር ኣይፀንሐን፣ ግን ደጊምና ያለና ንዕኡ ደሊት ገይረ እየ። ሽግር ዝበሃል የብሉን ማለት እዩ። So is there any question? ዝኾነ ሕቶ እንተልዩ ፅቡቅ፣ እንተዘየሉ ግን ክንውዳእ እታ ቪድዮ ማለት እዩ። Yeah, thank you, thank you, thank you ኣዳም፣ thank you so much. So ከባቢ ኣብዚ ኣለኹም 28 ኣብቲ ከዓ 3። So that's good enough. Can we go? Bye. Thank you, thank you. ሕቶ ተዘይሉ ወይ ከዓ ክሊር ድዩ ወይ ከዓ ኣይነፀረትላን ኣብዚኣ ተመለስ ዝበሎ እንድሕር ሕቶ ተልያኩም ኣብዚኣ ዘለኹም ክመልሳ። ናብዚኣ ተመለስኪ ወይ ናብታ ናይ መኪና ድዩ ወይ ናብታ ናይ ገዛ ድዩ ወይ ናብታ ኢንቨስትመንት እዩ። ውድድር ኢና ንገብር ፀኒሕና፣ ሕጂ ነወዳድር ኢና ፀኒሕና ብናምበርስ፣ እቲ ኩሉ ናምበርስ ማለት እዩ። ሶ ክሊር እንድሕር ኮይኑ ክቆፅር እየ ክሳብ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ። So I guess it's clear and thank you so much። ተመሊስና ክንሪኦ ስለ ዝኾንና ምሳኹም ፅናሕኩም ትልሙድ ደስ በለ ተስፎም እየ። ባባይ፣ ሰላምኩም ይብዛሕ። እሺ፣ thank you።